ኢለኩም ኔረ አየይ ኢለኩም ኔረ እህ ኢለኩም ኔረ ንዓይ ሰምዓኒ ሰብ የልቦን ኣብዛ ዓለም እምበርሲ እቲ መጀመርታ ዳዲን ማሚን ተባሂሉ ከማን እዚ ቻናል ክኽፈት ከሎ ናይ ትወድሲ ኣዝማምያ ደስ ኣይበለን ዝነበረ ማለት እዩ። እቲ ምክንያት እንተሪኢኹም ኣብቲ ፕራንክታትሲ ሓደ መዓልቲ ሞ ሲጥ ኣቢሉ ቀቲልዎ ነይሩ። እቲ ምክንያት ድማ ሕጂ እዩ ተረኺቡ። ብውሽጢ ዝረኸብኮ ሓደ ኢንፎርሜሽን ኣሎ። ጀሪ ኤምሲ ዝተብሃለት ጓል ኣብ ኢንስታግራም ፖስት ዝገበረቶ ኣም ሃፒ ፎር ማይ ላይፍ እቲ ዝበለፀ መዓልቲ ኣብ ሂወተይ ኢለያ እሱታት ክንዘራረበሉ ኢና ማለት እዩ። ኣቦይ ቀሺ ሰሚዕኩም ደወረ ኣይሰማዕኩም የቅድስ ነይረ መርሓባ ጋይ ስኩም ሰላም ዲኹም ሰሚዕኩም ዶዜና ኣወል ስዒድ ንፃዕዳ ጎሮ ብኡታብ ዝነቃ ገሊሉ ይጨድር ዝነበረ ክሱ ተመስሪትሉ ኣሎ። እዚ ኤሪቴሊ ዝፈክርኩም ለዓሚል ኣይተረኸበን ንጃይፈር የሚባለው በሽታ ብዙ ግዜ በኑሮ ድማ ስለሚመጣ ኣብዛኛውን ግዜ እና ከሰርጓላ ሰላም ኩብራት ተዓዘብቲ ከመይ ኣለኹም? ድሓንዶ ፀጋ ጥዕናኹም ኣብቲ ዘለኹም ቦታ ኣሜዚንግ ደይ ይኹነልኩም እንዳበልኩ ንዘይትፈልጡና ሓድሽቲ ዝኾንኩም ናሆም ኤክስ ክበሃል ከለኹ ነዚ ፕሮግራም እዚ ፏ ሽንትሩር ኣቢለ ዘቕርበልኩም ዘለኹ። ንስኹም ድማ ምርጫኹም ገይርኩም ናብዚ ቻናል ስለ ዝመፃኹም ብጣዕሚ እንዳመስገንኩ ዳንክሽን እብለኩም ማለት እዩ። ኣብ ሶሻል ሚድያታት ብፍላይ ድማ ኣብ ፌስቡካትን ኣብ ቲክቶካትን ብጣዕሚ ብዙሕ ዝረአይ ቪድዮ ኣሎ። ናይዚኣ ሰብ እዚኣ ቪድዮ ግን ንዓይ ገሪሙኒ ኣሎ ማለት እዩ። ሓንቲ ድንግል ጓል ንባዕላሲ ክንዲዚ ኣይትንፅፀዝንያ ኣነ እንዳይ እዚ ቪድዮ እዚ እስኪ ንርአዮ ሞ ሽዑ ክንዛረብ ኢና። እንታይ ገርክ መፅ ሕጂ እንታይ ገርክ መፅ ረጂ ገርኩም መፅኹም እሽ በልሓ እዚ ናይ ሆሊውድ ኣሰሓቃ እዩ ማለት እዩ። እንታይ እዩ እዚ ማለት እንታይ እዩ? ኣረ ዝገርም እዩ። ኣብዚ ኮመንት ከማ ንፅሓፉ እስኪ ረኣይዎ ሞ እንታይ ሞ ሬጂን ክስትሞኒኹም ሪኢኹም በር ካልእሲ እንታይ ኢሉ ተዛሪቡ ሓቁ ኮዩ። እንታይ ደኣ ድንግሌ ዘለኹ ገና ዝብላዕ ቆልዓይ ኢላኮ ጥበይ ክትርእዎ ረጀይ ክትርእዎ ገለ ዋት ኢዝ ዲስ ክንደይ ዘይረአና እዚ ዓይን ብራይዎ ክንደይ ርኢና እንዲና ጋይሳት ኣይረአኹምን ኣትሊስት እንኳን ኣብ ቲክቶክ ኣብዚ ቻናል እንኳን ከምዝታት ኣይመፅን እዩ። ዝገርም ነገር እኮ እዩ። ገገሊኦም ሲ በዓል ፊልማዊት ብዝረአናሎ ዓይንናስ እዚኣና ሓንቲ ፒንክ ኩስትሞ ከምዚ ክትከውን ከላስ ኬፍ ሌሽ ሜሽ እዮም ኢሎም ማለት እዩ። እስኪ ፊልማዊት መን እያ ፅቡቅ ጌራ ንህዝቢ ብምቕላብ ብከምስታት ብምርኣይ ትሕግዝ ዘላ ዕጃማ ተበርክት ዘላ ዜጋያ እስኪ ቀላሚጦስ ዝበሃል እዚዩ ማለት እዩ። ቁመትሽ ሎጋናዊ የን ያለመ ተዝለግሊጉ እኮ እንታይ ዓይነት ቁመት እዩ እዚ? እዚ ዝኣመሰለ ቁመት ዘለዎምን ከም ዘለዎ ንክንፈልጥ እደሊ። ኩላትና ከም ናሆም ኤክስ ሓፀርቲ ኣይኮናነ። ንውሒ ፅቡቅ ድዩ ወይስ ሕፅሪ ዩ ፅቡቅ ወይ እስኪ ካሓተኩም ማለት እዩ። ንውሒ ሲ ውበት ወይ ድማ መልክዕ ፅባቐ ብፅባቐ ድዩ ክረአይ ወይስ ብጎደሎ ነብሲ? ሓፂርከ ኣየናይ ትፈትዉ? ምርጫኹም ኣየና እዩ? ሓፂር ዶ ወይስ ነዊሕ ክበሃል ከለዎ እንታይ እዩ? ነዊሕ ሰብ ዓንጃል እዩ ይበሃል። እዚ ወዲ ሕጂ ዓንጃል እዩ ንፈልጦ ነገር የብልናን። ሓፀርቲ ድማ መሰሪ
ተንኮለኛ ታቴው የሚባል ማለት ነው። አማ አخل ስለዘለና ንሕና ያው እንታይና ክንባል አይፈልጥኔ ማለት ነው። ኤኒዌይስ ግን አትኩን ኮሜንት በጣም አገዳስ ይው ብናሁም ኤክስ ድማ ምርጫታት እንታይ ዳንበይኑ ይየበላሎ እዝወድ በመባል አንት ካምናሁም ኤክስ ድማ ካብት ዘቀመጥኩም ካብስቶር አንት ጋቢ ዘየለኹ ንኡ ተኸውን አረዝ ወጡ እዚህ አድማ በዘይነውህ ወድ ወቀሐይ ብለን አይወርደልኝ ትብላላ ሐጸርት ዘበልኩም ተሰተር አይተራየኒ አብቅድመይ ኢላትኩም አላ ማለት ነው። እንታይ ሞኹን ገብር ንሕና ድማ ሐጸርት ዝኾንኩም ድማ ቪዲዮ ገለክ ሰርሕ ከለኹም ንዓኹም ተኸውን ድማ ሓንቲ ካብ ላብራቶሪ እንዳውፃና ንህቢና ማለት ነው። ኤኒዌይስ እቲ ፕሮግራም እቲ ኣነ ክጅምሮ ዝሓሰብኩ ድሌትኩም ድሌታትኩም ብፍላይ እዛ ቻናል እዚኣ ሌዲስ ብዙሓት ዘለዋ እንድያ ማለት ዩ ጠለብኩም ትህቡ ጠለብ ናይ ትእናዋ ልንሰምዕ ኮንታክት ነጋብረኩም ማለት እዩ ነራኽበኩም ነጋብረኩም ኖኖ እሱ ባዕልኹም ኢኹም ክትቅፅልዎ ንሕና ንፈልጦ ነገር የብልናን በቃ ኣራኸቢ ጥራይና ንሕና ደላላ ከምኡታት ኣሎ ሞ ክንደይ ብሲንግልነት ተቁርጢማ ቁርጥማት ሒዝዋ ርእሲ ሕማም ኩሊት ተጥር ዘላ ሰብ ስለ ዘላ ፍቕርካ ረኺብካ ስፋበል ተዘናግዓላ እዚ ዓለም እምነተይ 666 እዩ ኣብ ኤርትራ ድማ ይፍቀዳሎ እዚ እምነት እዚ ሞ ነካይዶለና ብነፃነት ዝበለ ኣርቲስት ዝኾነ ወዲ እዚ ክንሪኦ እስኪ መጀመርያ ከመይ ቀናኔኹም ቀኒማት ከምዚ ምሽ ኩላ ግዜ ኣነ እንታይ ክብልል ብዛዕባቶም ብዛዕባ ሕማቕ ትዛረቡ ሰባት ከመስግነኩምን ክውድሰኩምን እየ ዝደሊ በዚ ጋጣሚ ድማ ብዛዕባ እ ትዛረቡ የተባባዓኩም ይስላይ መላጥ እንዲያመፅያ ዘላ ሕጂ እዚኣ ቀመቕማ እዚኣ ትራምፕ ከም ዝሕጎሰላ ፍሉጥ ነገር እዩ ዶናልድ ትራምፕ ማለት እዩ ምክንያቱ ብዙሕ ክግደሰለ ርኢ እንትኾነ ኣብ ቢቢሲ ክዛርብ ክይል እዩ ብዛዕባይ ሕጂ ስለዚ እንታይ ክብል ደደ ብዛዕባ ሕማቕ ትዛረቡ ሰባት ሕማቕ ተውርዩ ሕማቕ ተሓስቡ ሕማቕ ዓይነት ይጥሙትን እዩ ከተባባዕኩም እየ ዝደሊ በዚ ጋጣሚ ኣነ ንኣኹም ዲስላይክ ክበኩም ንከለኹ ድማ ብጣዕሚ ሳብስክራይብ ይስማዓኒ ስለዚ ላይክ ኤንድ ኮመንት ማለት ኩሉ ግዜ ታይ ኣሎ ሂወት ማሰንዓፈስታይ ኒት ጉዳይ ከምዚኣ ጥራይ ክብለኩም ዝኽእል 6 እፅ ክቡርሓው ያቕላይ ክቡርሓው በቃ ህፃ ደሊት በላ ሰንዓፈ ስታይል ካብ ከባቢ ብኣሜሪካ ንኡ ዞባ ዓዲ ሓውሻ ከባቢ መጠራ በለኮሎ ያኽላይ ዞም ኦዲንስ ናትካ ስታይ ትብሎ ጨጉርካ ብምንታይ ምክንያት ላፂኻዮ ናብዛ ስታይል እዚኣ ትመፅእ ስንታይ እቲ ምክንያት ብምክንያት ችግሮምን ስገምን ዘይተፃረየ ማጫው ኣይ ግድ ባዕሊ በዓልናኹም ኤክስ ኸማን ክንዲዚ ብዛዕባይ ትዛረቡ ገለ ይበልናን መን ኢኻ በጀኻ መን ዩኸ ከም ፌመስ ድዩ ይፍለጥ ድዩ ኣልበም ደራፋይ ድዩ ወይስ እንታይ እዩ ዝገብር ንገሩን ኣባበጃኹም ይባስ ድማ 66 ገለ ኢና ንሕና ገለ ዝዓይነቱ ገለ ከምዚ ኤምሲ ሃመር ገለ ተለጥሊጥካ ገለ ምምፃእ ማለት እቲ ክዳን እንታይ 66 ገለ ክትኣቱ ከለካሲ ገንዘብ ትረክብ ኢኻ እዩ ዝበሃል ዓርከኒ ግን ምስ መንፊት ዝኾነት ስርዑ ድማ ብፋሽን ዝተቀደቱ ናይ ትመስለን እያ ኤኒዌይስ ደፋር ኢኻ ይለካ ኣለኹ ድፍረት ከነዚኣ ሕቋ ዝሰበራ ሕቋ ድያ ተሰይራ ወይስ ክንፋ እዩ ተወሲድዋ ከምዚ ምሻሉ ክንፋ ክትቆርፃ ዝተቆርፀት ሓንቲ ኡፍሲ ትንጥዝጠዛላ እንታይ እዩ ው እቲ ጡብሲ ንእሽተን እዩ ከምዚ ኢለያ ወጢራ ክንዲገለ ጌራቶ ትመስል ኣንቱም ሰባት ፅቡቅ ሳዕሲኢኺ ፅቡቅ ኣለኺ ቀፅልሉ ዝብሉ ኮሜንታተርስ ድማ ብጣዕሚ ኢኹም ትሕዝኑኒ ዘለኹም ልበይኹም በሊኢኹኒ ዩ ብሬክ ማይ ሃርት ትብል ደርፊ ክደርፈልኩም ዝደሊ ሕማቅ ነገር እንተሪኢኹም ሲ ተዛረቡ እንታይ ኣሎ ገለ ኣሎ ናይ ቀደም ኮሜንታተርሲ ፀባይኹም ተስትዩና ዝነበርኩም ብምውቃጥ ማለት እዩ ናይ ሕጂ ግን እንታይ ሂማኒቲ ድዩ ሒዙኩም ከም ኬብኩም ኩኑ ነፃነት ናይ ኮመንት ከም ድሌትኩም ብዘይናትኩም ኮመንት ንሕና ኣነ ኮመንት ክርአ ዝበዝሐ ግዜ ዝኣቱ ኣብ ቲክቶክ ብፍላይ ኣቦይ ቀሺ ሰሚዕኩም ደወረ ኣይሰማዕኩን የቅድስ የ ነይረ መርሓባ ጋሽ ኩም ሰላም ዲኹም ሰሚዕኩም ዶ ዜና ኣወል ስዒድ
ንጻዳ ጎሮ ልታም ዝነቃ አቦይ ቀሺ ሰሚዕኩም ደወረ አይሰማኹን የቀድሴ ነረ ትብላላ ሐፍትና እዚያ ትግረኛ እዚያ ብጣዕሚ ፈተያ እቲ ታሪክ ድማ ብዛዕባ ኣውል ሰኢድ ተዛሪባላ እንቲ ዓይነት ክስዩ መፅኡ ክንሪኦ ኢና ብሓንሳብ ንኸውን ሆላንድ ዝቕመጡ ሰባት ዲያስፖራ ላሜቦራ እዮም እዚኦም ናይ ሆላንድ ማለት እዩ እንታይ ዓይነት ክስዩ ተመስሪትሉ ነዚ ሰብ እዚ ብሓንሳብ ኮይና ናሆም ኤክስ ሎም ምሸት ፍላይት ክገብር እዩ ናብ ሆላንድ ኣምስተርዳም ኖተርዳም ማለት እዩ ኣብኡ ዝኾነ ነገር ኢንፎርሜሽን ፅምቕ ኣቢለ ፅባሕ ናይ ንጉዕ ዑስታቤኒ ዝኾነት ከምዚኣ ከረክበኩም እየ ተኸሲሱሎ ይበሃል ኣሎ ኤኒዌይስ ብሰላም ኩሉ ነገር እንተተፈትሐ ጽቡቅ ኮይኑ ይስማዓኒ ማለት እዩ ጃይፈር የሚባለው በሽታ ብዙ ጊዜ በኑሮ ውድነት ስለሚመጣ አብዛኛውን ጊዜ እና ለምን ይከሰታል ብላችሁ ስጠይቁ ገንዘብ ከኪሶ ያጣ ሰው ብዙ ጊዜ ለምን ገንዘብ ከኪሶ ያጣል ሲባል አይገባንም እና እንደዚህ ነው የሚያደርገው አንተ በስማም በስማም ብዙ ጊዜ ራስ መቆጣጠር ራስን ካብ ኣንጃይተር የድሕንኩም ጥራይ ክብለኩም ዝደሊ ገንዘብ ዘለኩም ምስኣንኩም እንዲዩ እዚ ኣንጃይተር ዝመፅእ ገንዘብኩም ኣይተጥፍእዎ ኩል ግዜ ገንዘብ ይሃለኹም ኣንጃይተር ከይተሓሙ እምበር ከምትሪዋይ ኣንታ መፅያት ንሪያ እዚ ኣንጃይተር ኣነኮ ዘ ኦ ማይ ጋድ ብዓለይ ክሕከም ኣለኒ ካባ የድሕንኩም ኦኬ ክብረት ተዓዘብቲ ኣብቲ ናይ መወዳእታ ጉዳይና እቲ ዘንገብግብ ድማ ክንዛረብ ከለና እዚኣ ጀሪ ኤምሲ ዝተባህለት ጓል ኣብ ኢንስታግራም ርእያ ማለት እዩ ኣብ ኢንስታግራም እዚ ኣብቲ ፖስተር እቲ ዝረኣኹምዎ ስእሊ እዚ ላቭሊንግ ስዊትሃርት ገቀ ከምዚ ተኸናኒቦም ከም ኮበርታ ዝተሰኣልዎ ስእሊ ማለት እዩ ብድሕሪኡ ድማ ማይ ሃፒ ላይፍ ኦፍ ዘደይድያ ናይ ሂወተይ ትፅቡቅ ገሌላ እንግሊሽ ብዙሕ ስለ ዘይኮና ኣይተሓዙልና ተንቀጥቂጠ ኣለኹ ብሓጎስ ኤሌክትሪክ ሒዙኒ ፌመስ ዝኾነ ወዲ ረኺበ ዘለኹ ሓዳር ዝኣክል ኣስቢረ ሒዘዮ ዘለኹ እዚ ዓይነቱ ገሌላ ገይራቶ ነራ ኤንደን ግን ኣነ ድማ መሳርያይን ካሜራይን ሒዘ ናብ ኢንስታግራም ደጊመ ክኣቱ ከለኹ እዛ ስእሊ እዚኣ ኣይፀንሐትን ማለት እዩ ናይ ዕድል ነገር ግን ወሲድያ ኣለኹ ካልእውን ስእልታት ነይሩ ሻምፓይን ገለ ዘለዎ ማለት እዩ ኩሉ ነገር ረኺብናዮ ወይና ዝረኸብናዮ ድማ ንህዝቢ ምቕባል ፅቡቕ እዩ ካብ ኩሉ ካብ ኩሉ ግን እዚ ናይ ኣዲስ ኣበባ ድማ ብጣዕሚ ብዙሕ ይዝረብ ኣሎ ናይ ኣዲስ ኣበባ ሰባት ከመይ ብኸብድና ሲ ብኸብዶም እዮም ረጊሞሞ ማለት እዩ ዝበዝሑ ሰባት ማራ ስራሕ ኣሎ ፈልሰሲ ኢልካ ሄሊኮፕተር ጥራይ ዝዝወረ ኣብ ኣዲስ ኣበባ ኣብ ታሕቲ መካይንሲ የለውን ብሄሊኮፍተር ኢና ንኸይድ ብሄሊኮፍተር ድማ ናብ ሬስቶራንት ገለ እዚ ዓይነቱ ገለ ስራሕ ኣሎ ህኮያት ፍያካ ስለ ዝኾኑ እዮም ናይ ኣዲስ ኣበባ ስደተኛ ኤርትራውያን ንቤተሰብ ዘሸግሩ ዘለዎ እምበር ነብሶም ክኽእሉ ይኽእል እዮም ከምዚ ከማይ ፏ ክብሉ ይኽእል እዮም ቤተሰቦም ኣኪቦም ሬስቶራንት ገለ ክበልኡ ይኽእል እዮም ኢሉ ተዛሪቡሎ ሕምቀቶም እዩ ክገልፅ ደልዩ ዘሎ ወይስ ድማ ንኽብርቲ እዩ ሜሴጅ ዝሕልፍ ዘሎ ግን ኣብ ኣዲስ ኣበባ ዓይነት ቦታታት ኣይኮንካን ከምዚ ዓይነት መልእኽቲ ሕሊፍካ ስደተኛ ምስ ኣሕዋቱ ወይ ድማ ምስ ቤተሰቡ ክተባእሶ ትኽእል ማለት እዩ ካልእ ዓዲ ነይሩ እንተዝኸውን ፅቡቅ እቲ ምንታይ ትወናት ዝዓበየ ሽግር ድማ ናይ ቋንቋ ሽግር ዘለዎም ብዙሓት ኤርትራውያን ስለ ዘለዉ እዩ እምበር ቋንቋ ዝኽእሉ ነይሮም እንተትኾኑ ከምዚ ዓይነት ዘረባ ክንዛረብ ከለና መፀበቐልና ነይሩ ማለት እዩ ኣይንመካሕ ኣብ ስኡናት ምክሐ ገለ ዚ ዓይነቱ ከምዚ ኣሽሙር ሾርነ ይብልዎ ብምሓርኛ ማለት እዩ ኣይንግበር ኮሜሽቴ ኮሜስታሬ ሰብ ይተሓገዝ ብፅቡቅ እንትን ይበል ዘምፃኣካ ጌርካ ተወፅእ ከምኣያ ነራ ተዕላል ክትከውን ዝግበኣ ዓርከይ ግን በቃ ከምዚ ኢሉ ኣሎ በቃ ኣብኡ እውን ስራሕ
جميرک نبری زعینه توی زبل زلو کسرحیو اب او شو کاری انیو کمیگر که کم زعبی اب عدی سوا اب لعل کتبت سحکم تخیل نب هیلیکوفتر انگلن مالتیو زد سوی تبوق ملقتی نبرن anyways anyhow فتی خمود خونو از پروگرامی کبرات عذبت نلوم زبل کو پروگرام